አሚር ስደተኛ እዩ ብሰንኪ ውግእ ካብ ሃገሩ ተሰዲዱ አዝማዱን አሮኽቱን ከኣ ጠፊኦም ናብራ ጀርመን ካብቲ ቀደም ህይወቱ ብብዙሕ ዝተፈልየ እዩ አሚር ናብራ ስደተኛ ክለምዶ ግድነት እዩ አሚር ብዙሕ ሰባት ይረክብ ግን ንበይኑ ኮይኑ ዘሎ እዩ ዝስምዖ ናፍቆት ስድራውን ኣለዎ ናይ ሃንጎል ህድኣትን ረፍቲ ጊዜን ይደሊ ሓደ ጊዜ ከኣ ይስልክዮ በዚ ከኣ ትማሊ ምስ ስደተኛታት ንፈለማይ ጊዜ አልኮሆል ሰትዮ ንጽባሒቱ ንግሆሩ እሱ ከቢድዎ ናይ ትማሊ ነገራቱን ክዝክር ኣይኽኣል ግን ኦምራን አርኩ ኣጥቃዒ ጸባያት ከም ዘርአየን ክተሃራረሙን ይደሊ ከም ዝነበረ ነገሩ ብዘይ ሓንቲ ምኽንያት አሚር ንሓደ ማእከቢ ጎሓፍ ረጊጹ ኣውደቑ ተኺሉ እውን ክኸይድ ኣይኽኣለን ሓደገኛ እዩ ብመኪና ዳርጋ ተረጊጹ ስለ ዝነበረ ወረ መወዳእታ ኣብ ረሳሕ ጨፈቓ ወዲቑ ኩሎም ኸኣ ሰሓቑ አሚር ደንጊጹ ባህሪኡ ከምዚ ኣይኮነ ርጉእ ባህሪ ዘለዎ ሰብ እዩ እቲ መስተ ግን ንቁሩብ ጊዜ ቀይሩዎ ኦምራን እውን ምኽንያት እዚ ይፈልጥ መስተ ሱሚ እዩ ውሑድ መስተ ንመንፈስካ ክሕጉስ ይኽእል ምናዳ ልምዲ መስተ ዘየለዎ ቁሩብ መሰተዩሲ ኣብ ኣመፅን ድፍረትን ይኣቱ ኣልኮላዊ መስተ ምብዛሕ ንሃዋሩ ይሕምም አሚር ብውሕስነት ንምንባርን ንምስራሕን ንጀርመን ተሰዲዱ ንዝሲ በአልኮሆል ከዕንዋ አይደለም ስለዚ ንሃዋሩ ክጥንቀቅ ይደሊ ከስልክዮ መታን ንሃዋሩ ኣብ መዘናግዒ ዕድላት ከዘውትር ኢላማ ኣለዎ ምናልባቱን ኣላይ ካሪም ዝወፍየሉ ምኽሪ ይቐበሎ ይኸውን መሊሱ ብሰንኪ መስተን ተተጸጊሙ አሚር ካብ ሓኪም ናይ ቀረባ ጸረ ወልፊ ሓበሬታ ማእከል መረዳእታ ክረክብ ይኽእል